سينما سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نخسر النهار سينما سمري ኣብ ህይወትኩም ሙሉ ጥዕና ኣብ ስራሕኩም ዓወትን ኣሳልጦን እናተመነና ንሎሚና ብዘዳለናዮም ትሕዝቶ ዜናታት ስፖርት ክንሰግሪና ክቡራት ተኸታተልቲ ናይዛ ቻነል ሰዓቡና ድባርዋ ሻምፒዮን ክለባት ዞባ ደቡብ ተእንግድ 6 ክለባት ዞባ ደቡብ ሳተፍኦ ዘለዋ ሻምፒዮን ኩዕሶ እግሪ 2021 ላዕለወት ሓለፍቲ ኣብ ዝተረኽብሎ ኣብ ድባርዋ ፈሊሙ እዚ ከካብ ንኡዘበን ሻምፒዮና ዝኾና ክለባት ሳተፍኦ ዘለዋ ውድድር ኣብ መኽፈት መዓልቲ ዕበል ናይ ማይምነን ሃዳሙን ዓዲ ቀይሕ 2-1 ኣሰኒፋታ ሓድሽ ዓዲ ናይ መንደፈራ ኣምስላምዛ ናይ ድባርዋ ባዶ ክፈላለያን ከለዋ ደቂ መሓረ ድማ ኣንጻር ሓኪሮ ናይ ሰንዓፈ 1-1 ብምፍልላያ ነፍሲ ወከፈን ሓንቲ ነጥብ ተማቂለን زحلف سمون أبز نبرق قطمات كأجزالام زام سهدامو كلتا بخلتا كفالاليان كلوا حدش عدين عبال شدش تبادو ديه خاتم بقدام أبستخايدو صوتاتات حاكيرو عبال حموش تبادو كتصنف أمور كأن أنقادت قانتالام زا سلستا بحادر اتعتام زي أبدوار وازكار زلوك قدام وددر كخونن كلو كال أين مزاز من وددر دما أبعد قيح كمز انقاد فدرشن ايتزوبا يرد أنطونيو كونتي نتصاوعي توتنهام يتصبم دحرني 11 عامتات انتر ميلان صوا سيري ازعترنا ورحسن كابتا كلب سنابتن ايطاليا كونتي حدش اسلطان توتنهام كخون كم زخل بسفيحو يغلص علوم توتنهام ابز حلف ورحسن نمورينو دحر مبراران بورتغالاوي نونو اسبيريتو سانتو حدش اسلطاني اغيراو كميزاتو تصنحت نزود 47 عامت بورتغالاون حامي كاينفع كان بمبال زحلف سوني سلازبارو تيانا كونتي غصات تمعدو زلام قند مخنيات مبرار نونو انصار مانشستر يونايتد بقدام قطيمو سلسته بارو دحر مسعارو كوينو دغفتا كلب كيتروفيوم كباررولم كصوعو صنيحم ني اسلطنت صقما زغاطما زلو سيمين لندناويت كلب سبارس نكونتن 18 اوارح كتفرمو دلي زلوا كوينا امسايو دمانا عمت بحساب 13 مليون باوند مهيا كتكفلو مخانو تحبيرولم اذا كمزيلون كله توتنهام نكونتن اب ان خمصن مئمان حدث تصاوت تعدي غنتا كلب حفن خبلا 150 مليون باوند غنزب كتفقدو مخان اقديما غليص علام زبزح أسلطنتي بحلفت كلباتهم حدث تصاوت أم عداك حصرت غنزب سلازغاطمم تسفا كقرصنا بكال كلب كمعدونيوم زرأيوم توتنهام دما نزمحن وزن مفتاح قديما نكونت زدليوم تصاوت تعديغو نتا كلب حفك بلا بكل شنخات كعنتران تفقيدو وزلوم نربعت ورح زاكل كاب صراح عرفو زلو كونت قدمي كاب انتر ميلان مسنباتو تكا مورينو كخون مس حلفت توتنهام زراباتا كايدو كاتنبره اب قند غدات سلازي ترادادو غنا اتزرب كم زفرسيو زحبر دحر مسقاقنو نو توتنهام زاليا زلو مانيجين دايركتور تاكل فابيو مسكون تصبو عركنت كم زلوون اب جوفنتوس حبيرهم سرحون سلازخونو امونغو توتنهام كونتن زغبر زل حصص ناي سرح زربات كعوت كم زخل يحبر فابيو مسقاقنو املكيتو اب زهاب حبريتا نونون بصوتن معرك اندين توتنهام كعوت كم زعرو دانيو حجخ انا عيبت زاكلب نونو ناي مبرار زوسد ناي سغمتي سبات بقوتا كردولنا ام حصن كبلنت سغمت تجديدهم كم زوسدو ارديوم فابيو اسعبو نونو ناي وحق بلو سبينيرو سلتزغبرو صعرخ كنا مسغنو ندليم امصا صبو عدل ان تمننا بحجون افدغنا نعصو كم زيكون كنحبرو ندل بمبال غليصوم فرديناند رونالدو يطابقلوم قديم تخلخلاي مانشستر يونايتد نبر فرديناند اب لعل رونالدو زورد زلو وقصاتات زيد لصرفي كبل كم زنصغو تحبيروم ازي امد برا تلفزيون سبورت عد انجليز فلوت تنتان مخانو زنغرلو انجليزاو تصاوتاي نبر رونالدو زكالو زغبر زلو بلوز تصاوتايو اب لعل زورد زبلو وقصاتات دما نعو زوكل سلازي كون قبل ايكونن كبل نتي مانشستر يونايتد حمشت بادو بليفربول دحر مرتعه اب لعل رونالدو زنبن بقعت رونالدو اب حتى زوتن زلو وقصاتات تقامو اسمع لهم ودرب عن كلتن عمت فرديناند اسعبو رونالدو مانشستر يونايتد اي صعارلان لؤمي زلو مبال نستصواتاي صللو مقبان اخبروت مخلان مخانو بمحبار قارصات تحساسيبوم رونالدو زاغيتا بريمير ليج اكايد وكاب زلو 7 قطمات 4 شوتات مزغيبلهم انت خونه رونالدو اب قدم 10 معلتات انصار ليفربول استخايده قطم بزي شوتو كاميدا موصون بزحفر سعرت كلوبو كاميدا مسنباتان تحتات نايت سعرت ابلعلي وديقوم
እዚ ይኹን እምበር ሮናልዶ ኣብቲ ብቀዳም አንጻር ቶተንሃም ዝተኻየደ ግጥም ፕሪምየር ሊግ ሾቶ ብምምዝጋቡን እታ ክለብ ኣብ ልዕሊ ስፓርስ 3-0 ተዓዊታ ድሕር ምውፃእን ኣብ ልዕሊ ሮናልዶን ኣሰልጣኒ ሶልሻየርን ዝወርድ ዝነበረ ወቀሳታት ብመጠኑ ክሃድእ ሓጊዙ እዩ። ምስ ማንቸስተር ዩናይትድ ኮይኑ ኣብ ግዜኡ 3 ጽዋዓት ፕሪምየር ሊግን ሓንቲ ጽዋዕ ቻምፒየንስ ሊግን ዝዓተረ ሪዮ ፈርዲናንድ ሮናልዶ ክዕቀን ዘለዎ ብዘመዝግቦ ሾቶ ጥራዩ ብኻልእ መንገዲ ክትልክዕ ምፍታን ጌጋዩ ክሳብ ሕጂ ሾቶ የመዝግብ ስለዘሎ ኣብ ልዕሊ ዝ5 ግዜ ሽልማት ባሎን ዲኦር ዝወሰደ ወርቃዊ ተጻዋታይ ምንቃፍ ክቋረጽ ኣለዎ ክብል ሓቢሩ። ተወሰኽቲ ዜናታት ኮኸብ ኣጥቃዒ PSG ሊዮኔል ሜሲ ኣብ ፓሪስ ናብራ ስለ ዘይማእምኦ ናብ ባርሳ ናይ ምምላስ ድሌት የንጸባርቕ ከም ዘሎ ይሕበር ኣሎ። እቲ ብሰንኪ ፊናንሳዊ ቅልውላው ኣብ ባርሳ ዝሓለፈ ክረምቲ ናብ PSG ዝተሰጋገረ ኣርጀንቲናዊ ከም ቴክኒካል ዳይሬክተር ኮይኑ ምስ ባርሳ ንምስራሕ ናብታ ካታሎኛዊት ክለብ ደጊሙ ክምለስ ተስፋ ከም ዘለዎ ሎም ቅነ ዝሃቦ ወግዓዊ ሓበሬታ ድማ ነዚ ሓቂ ዘንጸባርቕ ምዃኑ ጋዜጣታት እስጳኛ ኣብ ዓምድታት ተንጸብጺበን ኣለዋ። ምስ PSG ናይ 2 ዓመታት ውዕል ከቲሙ ዘሎ ሜሲ እቲ ምስ ደቁን በዓልቲ ቤቱን ኣብ ከተማ ባርሴሎና ዘስተማቕሮ ዝነበረ ምቁር ህይወት ኣብ ፓሪስ ኩሉ ሲኢንዎ ከም ዘሎ ብምሕባር ብፍላይ ደቁን በዓልቲ ቤቱን ማዓሲኻ ናብ ባርሳ ትመልሰና እናበሉ የሸግርዎ ከም ዘለው ይገሊጹ። ኣቦ 3 ውሉዳት ሜሲ በቲ ኣብ ከተማ ፓሪስ ኣብ ሆቴል ዘሕልፎ ዘሎ ህይወት ሕማቅ ክብል ኣማሪሩሎ። ምስ PSG ከቲመዮ ዘለኹ ውዕል መዓስ ከም ዘብቅዕ አይፈልጥን ዝበለ ሜሲ እታ ኣነ ሓንቲ ኣረጋጊፀ ዝፈልጣ ናብታ ምስ ስድራ ቤተይ ኣመና ናፊቀያ ዘለኹ ባርሳ ክምለስ ምዃነይ ጥራያ ክብል ንPSG ዘይቀስን ዘረባ ተዛሪቡ። ሜሲ ነዚ መግለጽ ዝሃበ ምስ ዴይሊ ስፖርት ተባህለት ኣብ ካታሎኛ እትሕተም ጋዜጣ ኣብ ዝገበሮ ቃለ ምሕትት እዩ። ኣጥቃዓይ ባርሴሎና ሴርጂዮ ኣጉዌሮ ኣጋጢሞ ብዘሎ ናይ ልቢ ጸገም ምኽንያት ብውሕዱ ን3 ኣዋርሕ ካብ ጸወታ ክእለ ምዃኑ ጋንቱ ፍሊጣ። እቲ ወዲ 33 ዓመት ዝሓለፈ ቀዳም ምሸት አንጻር ኣላቬዝ ኣብ ጻወተሉ ዝነበረ እዋን እዩ ሃንደበት ኣብ ኣፍሉ ብብርቱዕ ቃንዛ ክስምዖ ጀሚሩ። ኣብ መወዳእታ ድማ ካብ ሜዳ ብምውጻእ ብኡንብኡ ብኣምቡላንስ ተጸይሩ ናብ ሆስፒታል ክምራሕ ተራእዩ። ኣብቲ ሆስፒታል ድሕሪ ዝተገብረሉ ሕክምናዊ መርመራ ከዓ ኩነታት ጥዕና ልቡ ኣብ ኣስካፍ ደረጃ ከም ዘሎ ስለዝተፈልጠ ኩነታቱ ናብ ንቡር ክሳዕ ዝምለስ ብውሕዱ ንርብዕ ዓመት عرف بتم حكايم تنجير ولهم بزينا سنبرو تتصاوتي برشلونة دقانتو زنبرو تتصاوتي مانشستر سيتي دقفتي برشلونة عندما قلتي فحاوينا تصوتا كملس من يوتم ام جلاس يركبون. ፊፋ ሃንጋሪ ዝመጽ 15 ሕዳር ምስ ፖላንድ ንጽበያ ዘሎ ናይ መወዳእታ ግጥም መጻሪ ዋንጫ ዓለም ብዘይ ደገፍታ ከተካይዶ በይንላ። ፊፋ ነዝቢ ንዝዘመሓላለፈ ደገፍቲ ሃንጋሪ ዝሓለፈ ወርሒ ሃገራዊት ጋንቶም ኣብ ሜዳ ዌምብሌይ ምስ እንግሊዝ ኣብ ተጠማጠመትሉ ግጥም ምስ ፖሊስ ዕግርግር ብምፍጣሮም እዩ። ሃንጋሪ ኣብ ርእስቲ ብዘይ ደገፍታ ጸወታ ከተካይድ ተዋሂባ ዘሎ ውሳነ 300,000 ፓውንድ ክትቅጽዓውን ብፊፋ ተበይኑላሎ። ፊፋ ኣብ ዝሓለፈ መስከረም ውን ሃንጋሪ አንጻር እንግሊዝን ኣልባንያን ዝነበራ ክልተ ግጥማት መጻረይ ዋንጫ ዓለም ኣብ ዕጹው ስቴዲየም ከተካይዶን 160,000 ፓውንድ ክትቅጽዓን ወሲኑላ ከም ዝነበረ ዝርሳዕ ይኮነን። ማንቸስተር ዩናይትድ ሎም ምሸት አንጻር አትላንታ ኣብ ተካይዶ ከቢድ ግጥም ቻምፒየንስ ሊግ ንቪክቶር ሊንዶልፍ ከም ዘይተሰልፎ አፍሊጣ። እቲ ሾደናው ናይ ማእከል ተኸላኸላይ ትማል ሶኒ ኣብ እዋን ልምምድ ብዝገጥሞ መጉዳእቲ ምኽንያት እዩ ናብ ኢጣልያ ካብ ምጓዓዝ ክተርፍ ተገዲዱ። ዘይምስላፍ ናይ ዝምኩር ተጻዋታይ ድማ ነቲ በሓለፍቲ ዩናይትድ ከይስጎግ ኣብ ልዑል ሓደጋ ዝርከብ ኖርዌጃዊ ኣሰልጣኒ ሶልሻየር ዓብ ጭንቀት ፈጢሩሉ ከም ዘሎ ይሕበራሎ። ኤሪክ ቤይሊ ንቦታ ሊንዶልፍ ብዝግባእ ክሽፍኖ ይኽእል ዶ ዝብል ሕቶ ድማ መልስ ተሳይንወሎ። እዚ ከምዚሉ እንከሎ እቲ ቅድሚ 2 ሳምንታት ብቀይሕ ካርድ ዝተባረረ ፖል ፖግባ ኣብዚ አንጻር አትላንታ ዝካየድ ግጥም ክስለፍ ምዃኑ ተፈሊጡሎም። አማድ ዲያሎን አንቶኒ ማርሻልን ውን ምስታ ጋንታ ናብ ኢጣልያ ኣምሪሖም ከም ዘለው ክፍለጥ ተኻኢሉሎም። አትሌቲኮ ማድሪድ ነቲ ጽባሕ ረቡዕ ምሸት ኣብ ሜዳ አንፊልድ አንጻር ሊቨርፑል ዝጽበያ ዘሎ ግጥም ቻምፒየንስ ሊግ ኣብ ቅድሚ 200 ደገፍታ ጥራይ ከም እተካይዶ ተፈሊጡ። አትሌቲኮ ማድሪድ 200 ትኬት ጥራይ ሸይጣ ከም ዘላ ዘመልክቱ ጸብጻባት እዚ ዝገበረትሉ ምኽንያት ድማ ደገፍታ ኣብ እንግሊዝ ብኮሮና ቫይረስ ከይልከፉ ስለዝሰገት ምዃኑ ተገሊጹ። ኣብ እንግሊዝ ደልታ ዝተባህለ ጅር ናይ ኮሮና መሊሱ ከስፋሕፍሕ ጀሚሩ ብምህላው ሰመዝ እስጳኛ ዜጋታቶም ናብ እንግሊዝ ከየምርሑ ክምዕዱ ጀሚሮም ከም ዘለው ይዝሕበር። ቸልሲ ሎም ምሸት ናብ ሽወደን ተጓዒዛ አንጻር ማልሞ ኣብ ተካይዶ ግጥም ንክሪስቲያን ፑሊሲክ ከተሰልፎ ምዃና አፍሊጣ። እቲ ኣሜሪካዊ ብመስበርቲ ምኽንያት ንልዕሊ 2 ኣዋርሕ ካብ ጸወታ ሪሒቁ ድሕሪ ምጽናሕ ሕጂ ምስታ ጋንታ ናብ ሽወደን ኣምሪሑ ዘሎ። ኣብዚ ዓመት ስፖርት ዝንቸልሲ ኣብ 2 ግጥማት ጥራይ ክስለፈላ ክኢሉ ዘሎ ፑሊሲክ ኣብዚ ናይ ሎም ምሸት ግጥም ተቀይሩ ናብ ሜዳ ከኣቱ ትጽቢት ይግበረሉ።
ናዋንነት ሰብ ጸጋ ስዑዳውያን ድሕሪ ምስጋራ ኣብ ኤውሮጳ እታ ዝሃብተመት ክለብ ኮይና ምህላዋ ዝንገረላ ዘሎ ኒውካስል ንናይ ቅድማ አሰልጣኒ አርሰናል ዝነበረ ኤሜሪ ከተምጽኦ ጅጋ ሰብሲባ ከም ዘላ ተሓቢሩ ኤምረ ምስ ቪያሪያል ክሳብ 2023 ዘጽንሖ ውዕል እኳ ተሃለዎ ኒውካስል ግን ኣፍካ ማይ ዘሙዕግ መጠነ ገንዘብ ብምቕራብ ከተፈርሞ ምዃንያ ተኣማሚና ካብቶም ሓጺያቶም ዘለው አሰልጠንቲ ድማኒ ኤምረ ኣብ ቅድሚ ሰሪዓቶላ አሰልጣኒ ቦርሲያ ዶርትመንድ ዝነበረን ዝሓለፈ ዓመት ካብ መዝነቱ ዝተባረረን ሉሲየን ፋብረ ድማኒ ኤምረ ተኸቲሉ بخال درجات السريع لهم بأركز زخبركم تختاتلتنا ولو مزبلنا وتحسوا زينات سبورت أبز فتسيمنا لنا سلمكتالكم أزينا بمسجان كان وترو شير لايك سبسكرايب بمقبار كتدقاقوا فينا أن تلابنا كنفانوكم